ድምፂ ፖሊስ ኤርትራ እዩ። ሕጊ ንኽነግስ ኢድን ጓንትን ህዝብን ፖሊስ። ሕጊ ንኽነግስ ኢድን ጓንትን ህዝብን ፖሊስ። ድምፂ ፖሊስ ኤርትራ ብህዝባዊ ርክባት ፖሊስ ኤርትራ ወትሩ ሰንበት ካብ ሰዓት 10 ክሳብ 10:30 ቅድሚ ቀትሪ ዝቐርብ ኮይኑ፣ ሰሉስ ምሸት ድሕሪ ዜና ትግርኛ ኣብ ድምፂ ሓፋሽን ሬድዮ ዛራን ዝድገም መደብ እዩ። ኣብ ርሑቕን ቀረባን ብምዃን መደባት ድምፂ ፖሊስ ኤርትራ ኣብ ምክትታል እትርከቡ ክቡራትን ክቡራን ሰማዕትና ከመይ ቀኒኹም? ሎሚ እውን ከም ወትሩ ሓበሬታ ትሰንቅሉ ፖሊሳዊ ኣፍልጦኹም እተዕብሉ መደባት ኣዋዲድና ንፍልም ኣለና። ፈለማ ብዜና ፖሊስ ክንጅምር። ሰላምን ጥዕናን ንዓኹም ይኹን። ዝኸበርኩም ዝኸበርክን ሰማዕቲ ድምፂ ፖሊስ ኤርትራ፣ ንሎሚ ዝተዳለወ ሰሙናዊ ዜና ፖሊስ ንምንባብ ኣብ መስመር ዘለኹ ኤርምያስ ኣስፋየ። ንኽትከታተሉና ብኽብሪ እናዓደምኩ፣ ፈለማ ኣርእስታቱ። ንጓል 3 ዓመት ህፃን ዝቐተለ መንእሰይ ተቐይዱ። ልዕሊ ዓቐን ሰትዩ መኪና ዝመርሐ ኣብ ልዕሊ ሓደ ሰብ ከቢድ ጉድኣት ኣብፂሑ። ኣብ ስርቂ ካብ ትካላት ተዋፊሮም ዝጸንሑ ጥርጡራት ኣብ ትሕቲ ቀይዲ ምእታዎም ተሓቢሩ። ናብ መደበራት ፖሊስ ተረኪቡ ዝጸንሐ ገንዘብን ንብረትን ናብ ኣረከብቲ ተመሊሱ። ብቕትለት ሓንቲ ፖላንዳዊት መንእሰይ ዝተጠርጠረ ባንግላድሻዊ ይቕየድ። ፖሊስ ሩዋንዳ ኣብ ውሽጢ 5 ዓመታት ኣስታት 150 ገበናት ኣብ ልዕሊ እንስሳታት ዘገዳም ከም ዝተፈጸሙ ገሊጹ። ብገበን ክድለ ዝጸንሐ ስኮትላንዳዊ ተቐይዱ። እዚ ድምፂ ፖሊስ ኤርትራ እዩ። ዝርዝራት ዜና። ኣብ ላዓይተን ንኡስ ዞባ ጊንዳዕ ንጓል 3 ዓመት ህፃን ብገመድ ሓኒቑ ዝቐተለ ኣብ ትሕቲ ቀይዲ ፖሊስ ኣትዩ። ሓላፊ መርመራ ገበን መደበር ፖሊስ ጊንዳዕ ወልደጽዮን ሃብተማርያም ንድምፂ ፖሊስ ኣብ ዝሃቦ ሓበሬታ፣ ጓል 3 ዓመት ህፃን ዛህራ ዑመረዲን ብ23 መጋቢት 2023 ወሳዲኣ ዘይፍለጥ ካብ ገዝኣ ድሕሪ ምስዋራ ብመሰረት ወለዳ ናብ ፖሊስ ዘቕረብዎ ጥርዓን ፖሊስ ዕቱብ ምክትታል ከም ዘካየደን ከም ውፅኢቱ ድማ ብ3 ሚያዝያ 2023 ሬሳኣ ኣብ ከባቢ ጊንዳዕ ጎቦ ጎናሎ ዝበሃል ቦታ ከም ዝተረኽበን ኣረዲኡ። ቀታልያ ንምፍላጥ ኣብ ዝተኻየደ መስርሕ ምርመራ 24 ዓመት ዝዕድሚኡ ዲኒ ሕመድ ሹም ዝተባህለ ጥርጡር ኣብ ትሕቲ ቀይዲ ከም ዝኣተወን ፈጻሚ ገበን ድማ ንሱ ምዃኑ ንፖሊስ ኣብ ዝሃቦ ቃል ከም ዝተኣመነን ወሲኹ ዝገለጸ እቲ ሓላፊ ምርመራ ገበን ኣብ ቦታ ፍጻመ ገበን ዘድሊ መርትዖታትን ሓበሬታን ከም ዝተኣከበን ፎቶግራፍ ከም ዝተላዕለን ሓቢሩ። ነታ ህፃን ካብ ከባቢ ገዛውታ ጨውዩ ናብ በረኻ ድሕሪ ምውሳድ ብገመድ ሓኒቑ ከም ዝቐተላን ሬሳኣ ከይርከብ ከም ዝሓቦን ኣብ ቃለ ተኸሳስነቱ ዝተኣመነ ጥርጡር ዲኒ ሕመድ ድርኺት ገበናዊ ተግባሩ ክገልጽ ብፖሊስ ንዝቐረበሉ ሕቶ ኣብ በረኻታት ጊንዳዕ ምስ መሻርክቱ ፈሓም ኣብ ዘፍሕሙሉ ዝነበሩ እዋን ወላዲ መዋቲት ኣቶ ዑመረዲን ኢድሪስ ንኣኽበርቲ ጸጥታ ብምሕባር ስለ ዘተሓዞም ካብ ቂምታ ተበጊሱ ንዕኡ ንምጉሃይ ከም ዝቐተላ ኣረዲኡ። እቶም ምስ ተኸሳሲ ምትሕብባር ነይሮም ተባሂሎም ዝተጠርጠሩ ሰባት እውን ኣብ ቀይዲ ኣትዮም ጉዳዮም ኣብ ምጽራይ ከም ዘሎ ዝሓበረ እቲ ሓላፊ ክሱስ ብገበናዊ ተግባራቱ ጣዕሳ ከም ዝተሰምዖን ተመሳሳሊ ኣተሓሳስባ ዘለዎም ሰባት ድማ ክመሃሩሉ ዝግባእ ዓብዪ ትምህርቲ ምዃኑን ገሊጹ። ኣብ መወዳእታ መደበር ፖሊስ ጊንዳዕ ገበን ፈጺምካ ካብ ተሓታትነት ምምላጥ ኮቶ ዘይከኣል ምዃኑ ብምንጻር ህዝቢ ኣብ ትሕቲ ጽላል ሕጊ ጥራይ ክነብር ከም ዝግባእ ኣተሓሳሲቡ። ወዲ 46 ዓመት ምናሴ ዮሃንስ ኣብ መዘናግዒ ማእከል ሰምበሊኖ ኣልኮላዊ መስተ ክሰቲ ድሕሪ ምሕዳር ሰዓት 4 ወጋሕታ ኣብ ከባቢ ኤክስፖ ሰብ ገጭዩ ከቢድ ማህሰይቲ ከም ዘብጽሐ ካብ ፖሊስ ትራፊክ ዞባ ማእከል ዝረኸብናዮ ሓበሬታ ገሊጹ። ነዚ ጉዳይ ዘጻረየ መርማሪ ሓደጋ ዓወት ኤፍሬም ንልኡኽ ድምጺ ፖሊስ ከም ዝገለጾ፣ ክሱስ ኣብዚ ዝተጠቕሰ ዕለትን ሰዓትን ቁጽሪ መለለይኣ ER 1-44-82 ዝኾነት መኪና መሪሑ እናተጓዕዘ ኣብ ከባቢ ኤክስፖ ክበጽሕ ብእግሩ ጽርግያ ይሰግር ንዝነበረ ወዲ 37 ዓመት ተኽሉ ገብረትንሳኤ ገጭዩ ነቲ ኣካላዊ ማህሰይቲ ከም ዘውረደሉ ገሊጹ። ክሱስ ነዚ ሓደጋ ምስ ፈጸመ ዝኾነ ረድኤት ከይገበረ ጉዕዞኡ ከም ዝቐጸለን ነቲ ፍጻመ ዝዕዘብ ዝነበረ 24 ዝዕድሚኡ መራሒ ታክሲ ሳሙኤል ሃብተገርግሽ ሓድጉ ግና ተኸታቲሉ ኣብ ከባቢ ስንታንቶ ኦቶ ፖሊስ ንክተሓዝ ልዑል ተራ ከም ዝተጻወተን እቲ መርማሪ ሓደጋ ወሲኹ ኣረዲኡ። ነዚ ገበናዊ ተግባር ክፍጽም ከሎ ብመስተ ኣመና ተሰኒፉ ምንባሩ ክፍለጦ ከም ዘይከኣለ ዝገለጸ ተኸሳሲ፣ ኣልኮላዊ መስተ ውኖኻ ኣጥፊኡ ንሓደጋ ከም ዘቃልዕ ብግብሪ ከም ዝረኣዮን መራሕቲ መካይን ካብኡ ክመሃሩ ከም ዝግባእን መኺሩ። ንግዳይ ኣብ ግዜኡ ግቡእ ሕክምናዊ ረድኤት ንኽረክብ ናብ ሆስፒታል ንዘብጽሐን ፈጻሚ ሓደጋ ንኽተሓዝ ምስ ፖሊስ ዝተሓባበረን መራሒ ታክሲ ልዑል ምስጋንኡ ዘቕረበ ኣዛዚ ፖሊስ ትራፊክ ዞባ ማእከል ሜጀር ሃይለ በራኺ፣ ነዚ ኣብነታዊ ተግባር ኩሉ ክስዕቦን መራሕቲ መካይን ከኣ ሰብ ኣብ ዝገጭውሉ እዋን ፈለማ ህይወት ንምድሓን ክጓየዩ፣ ብድሕሪኡ ከኣ ብቕልጡፍ ንፖሊስ ትራፊክ ክሕብሩ ብምዝኽኻር፣ ሓደጋ ፈጺምካ ክትስወር ምፍታን ዘይስነ ምግባራውን ብሕጊ እውን ብኸቢድ ዘቕጽዕን ምዃኑ ኣተሓሳሲቡ። ኣብ መለብሶ ንኡስ ዞባ ሓልሓል ካብ ወርሒ የካቲት ክሳብ መፋርቕ ወርሒ ግንቦት ካብ ዝተፈላለዩ ትካላት ክሰርቁ ዝጸንሑ ጥርጡራት ኣብ ትሕቲ ቀይዲ ከም ዝኣተዉ ካብ መደበር ፖሊስ ሓልሓል ዝበጽሓና ሓበሬታ ገሊጹ። እዞም ኣብ ክሊ ዕድመ 17ን 18ን ዝርከቡ የዚድ መሓመድ ዓሊ ዓስማ፣ የዚድ መሓመድ መሓመድ ኑር፣ በሽር ያሲን ዑመር፣ መሓመድ መሓመድ ኑር መሓመድ፣ ከማል መሓሙድ ኢብራሂምን ኡመያ መሓመድ መሓመድ ዓልን ዝተባህሉ ጥርጡራት መፍትሕ ሸውዓተ ትካላት ሰይሮም ብምእታው ልዕሊ 26,000 ናቕፋ ዝግመት ሃለኽቲ ነገራትን ገንዘብን ከም ዝሰረቑ እቲ ዝረኸብናዮ ሓበሬታ ወሲኹ ገሊጹ። ኣብ መወዳእታ፣ ንብረት ስርቂ ዝገዝኡ ሓሙሽተ ሰባት እውን ተኸሲሶም ቀሪቦም ምህላዎም ዘነጸረ መደበር ፖሊስ ሓልሓል፣ ኣመጻጽኡ ዘይፍለጥ ንብረት ምዕዳግ ንገበናት ስርቂ ዘተባብዕ ኣብ ርእሲ ምዃኑ፣ ብሕጊ ዘሕትት ገበናዊ ተግባር ስለ ዝኾነ፣ ኣብ ዝተፈላለዩ ንግዳዊ ንጥፈታት ዝተዋፈሩ ሰባት ኣብ ዝፍጽምዎም መስርሓት ዕድጊ ጥንቁቓት ክኾኑ ኣተሓሳሲቡ። በብግዜኡ ካብ ዋናታቱ ወዲቑ ብገበርቲ ሰናይ ተረኺቡ ናብ ካልኣይ መደበር ፖሊስ ባጽዕን ካልኣይ መደበር ፖሊስ ዓሰብን ተረኪቡ ዝጸንሐ ገንዘብን ንብረትን ዋናታቱ ብዘይምርካቦም ናብ ኣረከብቲ ከም ዝተመልሰ ኣብ ክልቲኡ ዞባታት ካብ ዝርከባ መደበራት ፖሊስ ዝረኸብናዮ ሓበሬታ ኣረዲኡ። ካልኣይ መደበር ፖሊስ ባጽዕ ገበርቲ ሰናይ ሓናን ሓጂ ዑመርን ዮሃንስ ክፍለን ዝተባህሉ ተምሃሮ 10ይ ክፍሊ ብ14 ግንቦት 2023 ከባቢ ሰዓት 10:30 ቅድሚ ቀትሪ ኣብ ባጽዕ ከባቢ ቤተክርስትያን እንዳ ሚካኤል ኣብ መንገዲ ወዲቑ ዝረኸብዎ 25 ሓባ ፍሎረሰንት ዝዓይነቱ መብራህቲ ዝሓዘ ዕሹግ ባኮ ናብ ካልኣይ መደበር ፖሊስ ኣረኪቦሞ ከም ዝጸንሑ ብምግላጽ፣ ንብረት ጠፊኡኒ ዝብል ሰብ ብዘይምርካቡ፣ ብ14 ሰነ 2023 ሓላፊ ምክልኻል ገበን ካልኣይ መደበር ፖሊስ ሑሴን ምርካብን ስድራ ቤታት እዞም ገበርቲ ሰናይን ኣብ ዝተረኽቡሉ፣ እቲ ንብረት ንኣረከብቲ ከም ዝተረከበ ሓቢሩ። እዚ ከምዚ ኢሉ ከሎ፣ ኣባል ሚኒስትሪ ምክልኻል ክፍለ ሰራዊት 12 ዘርእማርያም ገብረዝጊ ዝተባህለ ገባሪ ሰናይ፣ ብ17 ግንቦት 2023 ኣብ ከተማ ዓሰብ ኣብ መንገዲ ወዲቑ ዝረኸቦ 600 ናቕፋ ናብ ካልኣይ መደበር ፖሊስ ዓሰብ ኣረኪብዎ ድሕሪ ምጽናሕ፣ ገንዘብ ጠፊኡኒ ዝብል ብዘይምርካቡ፣ እቲ ገንዘብ ንኣረካቢ ከም ዝተዋህበ ተገሊጹ። ኣብ መደምደምታ፣ ዘይናትካ ናይ ዘይምድላይ ባህሊ ካብ ጥንቲ እናተወራረሰ ዝመጸን ዝኸይድን ዘሎ ቅዱስ ባህልና ምዃኑ ዝገለጹ ሓለፍቲ እዘን መደበራት ፖሊስ፣ ህዝቢ ሰናይ ተግባር ንምፍጻም ብንቕሓት ክሰርሕን ንመጻኢ ወለዶታት ክብርታቱ ከውርስን ከም ዝግባእ ብምትሕስሳብ፣ ንኣረከብቲ ስለቲ ዝገበሮ ሰናይ ተግባር ዘለዎም ምስጋና ገሊጾም። ዝስዕብ ናይ ወጻኢ ሃገራት ዜና ፖሊስ እዩ። ሰናይ ምክትታል። ፖሊስ ግሪኽ ኣብ ደሴት ኮስ ኣብ እግሪ ገረብ ሞይታ ከም ዝተረኽበት ዝተገልጸት ኣናስታስያ ፓትሪኪያ ዝተባህለት ፖላንዳዊት ብዝምልከት ንሓደ ባንግላድሻዊ ጥርጡር ኣብ ትሕቲ ቀይዲ ከም ዘእተወ ሓቢሩ። ብመሰረት ካብ ፖሊስ ዝተረኽበ ሓበሬታ፣ ግዳይ ኣብቲ ዝተቐትለትሉ ምሸት ምስ ገለ ካብ ፓኪስታንን ባንግላድሽን ዝመጹ ሰባት ክትዘናጋዕ ከም ዘምሰየትን ብመስተ ተሰኒፋ ምንባራን ተፈሊጡ። ኣናስታስያ ቀቅድሚ እቲ ዝተጨውየትሉ እዋን ብመስተ ተሰኒፋ ከም ዘላን ንኽመጻን ናብ ፖላንዳዊ ኣፍቃሪኣ ቴሌፎን ደዊላ እኳ እንተነበረት፣ ንሱ ኣብቲ ቦታ ኣብ ዝበጽሐሉ ዝበጽሓሉ ድሮ ምስ ሓደ ባንግላድሻዊ መንእሰይ ኣብ ሞተር ብሽክለታ ተወጢሓ ከም ዝኸደት ድሕሪ ምፍላጡ ብኡ ንብኡ ንፖሊስ ሓበሬታ ከም ዝሃበ ተገሊጹ። ፖሊስ ነዚ ሓበሬታ ድሕሪ ምርካቡ ኣብ ዝገበሮ ተፍትሽ ሬሳ ግዳይ ኣስታት 1 ኪሎ ሜተር ካብ መንበሪ ቤት እቲ ባንግላድሻዊ ብኻሻ ተጠቕሊሉ ተደርቢዩ ብምርካቦም ድማ ነቲ ውልቀ ሰብ ከም ቀዳማይ ጥርጡር ኣብ ቀይዲ ክእትዎ ከም ዝኸኣሉ ኣረዲኦም። ጸብጻባት ፖሊስ ከም ዝሓበርዎ ጥርጡር ቅድሚ ኣብ ቀይዲ ምእታዉ ኣየር ትኬት ብምቑራጽ ካብታ ሃገር ክወጽእ ሃቂኑ ከም ዝነበረን ኣብ ገዝኡ ኣብ ዝተኻየደ ተፍትሽ ድማ ክልተ ካራሩን ናብ ኢጣልያ ንክኸይድ ዝቖረጾ ኣየር ትኬትን ከም ዝተረኽበ ተሓቢሩ። ክፍሊ ጸጥታ ናይታ ሃገር ብወገኑ ጥርጡር ካብ ዝነብረሉ ቤት ሬሳ ግዳይ እናጓሓፈ ዘርኢ ብናይ ጎደና ካሜራ ዝተቐርጸ ተንቀሳቓሲ ስእልን ኣብ ክሳድ ግዳይ ዝጸንሐ ኣሰራትን ምርኩስ ብምግባር ገበነኛ ንምንጻር ዕቱብ መርመራ የካይድ ምህላው እዩ ዝገልጽ። ሩዋንዳ ምስ ቡሩንዲ ኣብ ዘዳውዋ ደቡባዊ ምዕራብ ተደኪኑ ኣብ ዝርከብ ሃገራዊ ሕዛእቲ ኒያንግወ ኣብ ውሽጢ 5 ዓመታት ኣስታት 150 ገበናት ኣብ ልዕሊ እቶም ኣብቲ ሕዛእቲ ዝነብሩ እንስሳታት ከም ዝተፈጸመ በብእዋኑ ብክፍሊ ዕቃበ እንስሳታትን ኣግራብን ንዝወጹ ስታስቲካዊ ጸብጻባት ምርኩስ ብምግባር ፖሊስ ሩዋንዳ ሓቢሩ። ፖሊስ እታ ሃገር ነዚ መግለጺ ዝህብ ዘሎ ካብ 2018 ክሳብ 2022 ኣብ ዝነበረ እዋን ኣብቲ ሕዛእቲ ገበናት ሃድን ስርቅን ብዘይ ሕጋዊ መንገዲ ምርባሕን ዝኣመሰሉ ገበናዊ ተግባራት ኣብ ልዕሊ እቶም እንስሳታት ዘገዳም ምፍጻሙ ብመጽናዕቲ ዝተረጋገጸ ሓበሬታ ድሕሪ ምውጽኡ እዩ። ሃገራዊ ቤት ፍርዲ ሩዋንዳ ብዛዕባ እዚ ጉዳይ ኣብ ዝሃቦ ተወሳኺ መብርሂ ኣብዚ መካነ እንስሳታት ክሳብ ንሓደጋ ምጽናት ዝተገማገሙ እንስሳታት ዝምልከት ሕግታት ዝጥሕሱ ገበናዊ ተግባራት ከም ዝተፈጸሙ ብምግላጽ ናብ ፍርዲ ካብ ዝቐረቡ ጉዳያት እቶም ዝበዝሑ ፈጸምቶም ዘይተለለዩን ጉዳዮም ክሳብ ሎሚ ዘይተዓጽወን ብምዃኑ ንሕብረ ብዙሕነታዊ ጸጋታት እቲ ሃገራዊ ሕዛእቲ ናብ ሓደጋ ገጹ የእንፍቶ ከም ዘሎ ኣፍሊጡ። ብመሰረት ጸብጻባት ኣብ ሩዋንዳ ኣብ ልዕሊ እንስሳታት ዘገዳም ገበን ክፍጽሙ ዝተረኽቡ ወገናት ካብ 1 ክሳብ 3 ዓመት ዝእስርን ክሳብ 500,000 ናይታ ሃገር ገንዘብ ዘቕጽዕን እቲ ገበን ኣብ ውሽጢ ሃገራዊ ሕዛእቲ ምስ ዝኸውን ድማ ክሳብ 5 ዓመታት ዝእስር ከምኡውን ካብ 1 ክሳብ 5 ሚልዮን ገንዘባዊ መቕጻዕቲ ከፍርድ ዘኽእል ሕጊ ከም ዘሎ እኳ እንተተገልጸ ኣብ ልዕሊ እንስሳታት ዘገዳምን ኣግራብን ንዝፍጸሙ ገበናት ክጎትኦ ከም ዘይከኣለ የነጽሩ። ናይ መወዳእታ ዜና ፖሊስ። ብቕትለት ሰብን ዝተወደቡ ገበናትን ተኸሲሱ ብኣህጉራዊ ውድብ ፖሊስ ኢንተርፖል ናይ መቐየዲ ምልክታ ዝወጽኣሉ ወዲ 32 ዓመት ስኮትላንዳዊ ኣብ ከተማ ማርቤላ ስጳኛ ክተሓዝ ከም ዝኸኣለ ተፈሊጡ። ብመሰረት መግለጺ ፖሊስ ብዘይካዚ ተጠቒሱ ዘሎ ጥርጡር ካብ ሕጋዊ ተሓታትነት ንምምላጥ ኣብ ዝተፈላለያ ሃገራት ኤውሮጳ ተዓቒቦም ከም ዝጸንሑ ዝተገልጹ ኣብ ክሊ ዕድመ 23 31 ዓመት ዝርከቡ ክልተ ዜጋታት ስኮትላንድ ዝኾኑ ተደለይቲ ከም ዝተቐየዱ እውን ተሓቢሩ። እዞም ኣብ ሃገራት ስጳኛን ሆላንድን ክተሓዙ ዝኸኣሉ ጥርጡራት ምስ ቀዳማይ ተደላይ ብተመሳሳሊ ገበናት ቅትለትን ካልኦት ዝተወደቡ ገበናትን ብዝተሓዝ ጉዳይ ከም ዝተቐየዱ ወሲኹ ዝገለጸ ፖሊስ ስኮትላንድ፣ እዚ ገበነኛታት ናይ ምህዳን መስርሕ ኣብ ስጳኛ፣ ሆላንድ፣ ፈረንሳ፣ ቤልጅምን ፖላንድን ምስ ዝርከቡ መሻርኽቲ ብምትሕብባር ዝተኻየደ ዕዉት ስርሒት ምዃኑ ገሊጹ። ሓላፊ ኣሃዱ ሃድን ተደለይቲ ገበነኛታት ፖሊስ ስኮትላንድ ቪክ ዋትሶን ብዛዕባ እዚ ጉዳይ ኣመልኪቱ ኣብ ዝሃቦ መግለጺ፣ ነቶም ካብ ሕጋዊ ተሓታትነት ንምምላጥ ተሰዊሮም ዝጸንሑ ገበነኛታት ንምቕያድ ዕቱብ ስራሕ ከም ዝሰርሑ ንህዝቢ ብምርግጋጽ፣ እዚ ዝተረኽበ ዓወታት ሳላ ጻዕሮምን ምትሕብባር መሻርኽቶም ዝኾና ሃገራትን ምዃኑ ኣረዲኡ። እምበኣርከስ ዝኸበርኩም ዝኸበርክን ሰማዕቲ ድምጺ ፖሊስ፣ ዜና ፖሊስ ኣብዚ ዛዚምና ኣለና። ዝተረፉ መደባት ድምጺ ፖሊስ ክትከታተሉ ይዕድም። ሰላም። ክቡራትን ክቡራን ሰማዕቲ ድምጺ ፖሊስ ኤርትራ፣ ናይ ሎሚ መደብና ኣብ መጽሔት ህዝብን ፖሊስን ኤርትራ ዘተኮረ ይኸውን። ከም ዝዝከር፣ ኣብ ዝሓለፈ እዋናት መጽሔት ህዝብን ፖሊስን መበል 100 ሕታማ ናብ ህዝቢ ኣብጺሓ ኣላ። ኣብዚ ርእሲ ኣተኪሩ መጀር ንርኣዮ ተኽለ ኣንዋር፣ ተራ መራኸቢ ብዙሃን ፖሊስ ብዝብል ኣርእስቲ ዘዳለዎ ጽሑፍ ስዒቡ ዝቐርብ ትሕዝቶ ይኸውን። ሙሴ ኪዳነ ከቕርቦ እዩ። ራእይ ፖሊስ ኤርትራ ሰላምን ልዕልና ሕግን ዝሰፈና ሃገር ምርኣይ እዩ። ቀንዲ ተልእኾኡ ድማ ገበንን ሓደጋን ምክልኻልን ምቅላዕን እዩ። ፖሊስ ነዚ ኣቐዲሙ ዝተገልጸ ራእይን ተልእኾን ንምስላጥ ስትራተጂካዊ ውጥናትን ዓመታዊ ትግባረ ስራሕን ቀይሱ ይሰርሕ ኣሎ። ሓደ ካብ ዓበይቲ ሸቶታቱ ከኣ ርክብ ህዝብን ፖሊስን ኣደልዲልካ ህዝቢ ኣብ ስርሓት ፖሊስ ከም ዝሳተፍን ደገፉ ከም ዝህብን ምርግጋጽ እዩ። ምኽንያቱ ፖሊስ ካብ ህዝቢ ንህዝቢ፣ ብህዝብን ምስ ህዝብን እዩ ስርሑ ዘሰላስል። ዝበዝሕ ካብ ንጥፈታቱ ምስ ህዝቢ ዝተኣሳሰር ስለ ዝኾነ፣ ፖሊስ ረቂቕ ምምሕዳር ህዝቢ ተባሂሉ እውን ይግለጽ እዩ። ገበን ይኹን ሓደጋ ኣብ ልዕሊ ኣባላት ሕብረተሰብ እዩ ዝፍጸምን ዘጋጥምን። እቶም ሕጊ ዝጥሕሱ ወይ ገበን ዝፍጽሙ እውን ኣባላት ናይቲ ሕብረተሰብ ወይ ህዝቢ እዮም። ኣብ ልዕሊ ህዝብን ኣብ ውሽጢ ህዝብን ዝፍጸም ገበን ካብ ህዝቢ ተሰቲሩን ተኸዊሉን ክሓልፍ ዘለዎ ተኽእሎ ኣዝዩ ጸቢብ እዩ። ህዝቢ ኩሉ ዝርእን ዝሰምዕን እዩ ጥራይ ዘይኮነ፣ ኩሉ ዝሽፍን ህዝቢ እዩ። ፖሊስ ኤርትራ ዕዉት ስራሕ ክሰርሕ ዝኸኣለ ከኣ ብዓይንን እዝንን ህዝቢ ስለ ዝርእን ዝሰምዕን እዩ። ማለት ምስ ህዝቢ ሓቢሩ ስለ ዝሰርሕ እዩ። ፖሊስ ብመንገዲ መራኸቢ ብዙሃን ኣቢሉ መልእኽትን ሓበሬታን የተሓላልፍ እዩ። ንኣብነት፣ ክልተ ወርሓዊት መጽሔት ህዝብን ፖሊስን ኣብ ውሽጢ 18 ዓመታት ብዘይ ምቁራጽ መበል 100 ሕታም በጺሓ ትርከብ። ልዕሊ 2.4 ሚልዮን ቅዳሓት ናብ ኣንበብቲ ዘርጊሓ፣ ንብዙሓት ንኣሽቱን ዓበይትን ዜጋታት ጸላዊት ክትከውን በቒዓ ኣላ። ሰሙናዊት ሬድዮ ድምጺ ፖሊስ እውን ኣብ ውሽጢ 8 ዓመታት ከየቋረጸት ኣስታት 487 ሰሙናት ፈነወ ሸፊና ኣላ። ሳላ ሓያል ጻዕሪ ከኣ ኣብ ከተማን ገጠርን ኣብ ቀረባን ርሑቕን መልእኽቲ ፖሊስ ናብ እዝኒ ሰማዕቲ ከተብጽሕ ብምኽኣላ ጸላዊት ኮይና ትርከብ። ከም ውጽኢት ዝምድና ህዝብን ፖሊስን ጎስጓሳዊ ስርሓትን ተራ ህዝቢ ገበንን ሓደጋን ኣብ ምክልኻልን ምቅላዕን ርድኢትን ተሳትፎን ህዝቢ ኣብ ስርሓት ፖሊስ ምዕባይ፣ ዝምድና ፖሊስን ህዝብን ኣብ ምድልዳል፣ ንመንእሰያት ብክብርታትን ስነ ምግባርን ኣብ ምህናጽ፣ ህዝቢ ሳዕቤናት ሓደጋታት ተገንዚቡ ሕጊ ድሕነት ኣብ ምኽባር፣ ኣብ ሕጊ ዘለዎ ኣፍልጦ ኣብ ምዕባይ ስለ ዝኾነ፣ ብዙሓት ገበናትን ሓደጋታትን ብናይ ህዝቢ ተሳትፎን ደገፍን ዝበርዓኑን ዝተቓልዑን ውሑዳት ኣይኮኑን። ስለዚ፣ እዚ ውጽኢት እዚ፣ ተሳትፎ ህዝቢ ኣብ ምዕዋት ስርሓት ፖሊስ ዓቢ ምዃኑ ዘጉልሕ እዩ። ካብዚ መደብ ከይወጻእና፣ ብምኽንያት መበል 100 ሕታም መጽሔት ህዝብን ፖሊስን ምስ ኣዛዚ ፖሊስ ዝርከቦም ሓለፍትን ዝተፈላለዩ ኣንበብትን ዝተኻየደ ቃለ መሕተት ስዒቡ ዝቐርብ መደብ እዩ ክኸውን። ኤርምያስ ኣስፍሃን ተስፋይ ዑቕባይን ኣዳልዮምዎ ኣለዉ። ናብቲ መደብ ከብለኩም። ዝኸበርኩም ሰማዕትና፣ ፖሊስ ኤርትራ ህዝቢ ኣብ ምክልኻል ገበናትን ሓደጋታትን ዘለዎ ርድኢት ንምዕባይ፣ ገበንን ሓደጋን ንምግታእን ጸጥታ ህዝቢ ንኽውሓስን ኣብ ልዕሊ እቲ ብኣኼባታት መልክዕ ዝህቦ ኣስተምህሮ፣ ብመገዲ ሬድዮ ድምጺ ፖሊስን መጽሔት ህዝብን ፖሊስን ጎስጓሳት ካብ ምክያድ ዓዲ ኣይወዓለን። እቶም ኣብ መጽሔትን ሬድዮን ዝቃልሑ ጽሑፋትን ቃለ መጠይቓትን ከኣ ዕላምኦም ህዝቢ ኣብ ሕጊ ዘሎ ኣፍልጦ የዕብዩ፣ ካብ ገበናት ክጥንቀቕን ጠንቅታት ሓደጋ ኣለልዩ ንምክልኻሎም እጃሙ ንኸበርክት ዝሕግዝ እዩ። ድምጺ ፖሊስ ሰሙናዊ ኣብ ድምጺ ሓፋሽ፣ መጽሔት ከኣ ክልተ ወርሓዊ ብዘይ ምቁራጽ ሓባርን መሃርን ትሕዝቶታት ንህዝቢ ኣብ ምቕራብ ይርከባ። ንሎሚ እምበኣር፣ ብምኽንያት 100 ሕታም መጽሔት ህዝብን ፖሊስን፣ ኣዛዚ ፖሊስ ኤርትራ ኮሎኔል መሓሪ ጸጋይ፣ ሓላፊ ስታፍ ዜናን ህዝባዊ ርክባትን ኮሎኔል ተኽልዝጊ እስቲፋኖስ፣ ኣሰናዳኢ መጽሔት ህዝብን ፖሊስን ሜጀር ንርኣዮ ተኽለ ኣንዋር፣ ከምኡውን ኣንበብቲ እታ መጽሔት ዘለዎም ርእይቶታትን ተመስጦን ከነቕርበልኩም ኢና። ሰናይ ምክትታል። እንኳዕ ናብ 100 ሕታም ኣብቅዓኩም። እንደገና እቲ ተካይድዎ ዘለኹም ጻዕሪ ኸኣ ቀሊል ነገር ኣይኮነን። እዛ መጽሔት እዚኣ ኸኣ ዋላ እቲ ሬድዮ ኣገደስቲ መልእኽትታትና በብእዋኑ ነሕልፈሉን ንህዝብና ሓበሬታ ነመሓላልፈሉን ስለ ዝኾነ፣ እዚ ቀጻሊ ክንጸቕጠሉ ዘለና እዩ። ንስኻትኩም ከኣ ቀጻሊ ክተማዕብልዎ ዘለኩም፣ እቲ ዘለዎ ደረጃ ጥራይ ዘይኮነስ፣ ካብዚ እንዳማዕበለ ዝኸደሉ ኩነታት ክትፈጥሩ፣ ኩሉ ግዜ ናትኩም ውልቃዊ ጻዕሪ ከድሊ እዩ። ከካብ ውልቃዊ ስምዒታቶም ተበጊሶም ነዛ መጽሔት ክዕንቅፉ ዝፍትኑ፣ ገሊኦም ኣዝማዶም ኣብቲ መጽሔት ወጺኦም ክኸውን ይኽእል፣ ዝኾነ ነገር መቸም። ሕጂ ንሕና ኣንጻር ዝኾነ ዜጋ ኣይኮናን። ዝኾነ ዜጋ ኸኣ ተኣሪሙ ንሃገሩ ከገልግል ከም ዝኽእል ንሳ እታ እምነትና። ንሕና ሰብ ንምድሃል፣ ንሰብ ንምክፋእ ኣይኮነን እቲ ኣብኡ ዝጥቀስ። ከም ኣብነት በቲ ሓደ ተሪእኹሞ ካብቲ ዝወሃብ ዘሎ ፍርዲ ኣብዛ መጽሔት ንኸይወጹ ዝገብሮ ዘሎ ምግታእ ዓቢ። ኣብኣ ከይወጽእ ዝፈርሕ ሰብ በዝሕ ክኾን። ስለዚ ብኹሉ ሙሉ እቲ ንገብሮ ዘለና ስራሕ ነቲ ሕብረተሰብ ዝጠቅም ዘገድስ እዩ። ከምኡ ስለ ዝኾነ ኸኣ ኢና ንጸቕጠሉ። ዝኾነ ሰብ ከኣ ንሕና ብሕማቕ ኣይንርእዮን ኢና። ፖሊስ ኤርትራ ተኸሲሱ ዝመጸ እውን ሰብ ኢሉ ገበነኛ ኢሉ ኣንጻሩ ኣይለዓልን እዩ። ገበነኛ ዘይኮነ ሰብ ከይህሰ ከማን ዝያዳ ጻዕሪ ይግበር እዩ። ንሕና ጭቡጥ ቃለ እምነቶም ሒዝና ኢና መጽሔት ነውጽእ። ባዕሎም ዝኣመኑሉ፣ ባዕሎም ዝፈረሙሉ ነዚ ኢና ነውጽእ። ሕብረተሰብ ከ ካብኣ እንታይ ክመሃር ኣለዎ? እዛ መልእኽቲ ምሕላፍ ጥራይ እያ። ተኣማሚነ ካብዚ ንላዕሊ እውን እቲ ስራሕ ክተካይድዎ ከም ትኽእሉ ኣብ ዘተኣማምን ደረጃ በጺሑ ኣሎ ዝብል ኣነ ብወገነይ። ስለዚ ብኣኹም ዕጉብ ምዃነይ ከኣ በዚ ኣጋጣሚ ክገልጸልኩም እደሊ። መጽሔት ህዝብን ፖሊስን 100 ሕታም ከተኽብር ከላ፣ ምስ ዘለዋ ልዑል ተቐባልነት ኣብ ህዝቢ፣ ኣብ ህዝቢ ኣሕዲራቶ ዘላ ጽልዋ፣ ህዝቢ ኣብ ምክልኻል ገበን ዘለዎ ኣረኣእያ ንኸልዕልን ገበን ምስ ተፈጸመ እውን ገበን ንምቅላዕን ሓያል ጻዕሪ ዝካየደላ ዘሎ መጽሔት እያ። እዛ መጽሔት ምስ ናይ ሬድዮ ተደሚሩ፣ ከምኡ እውን ኣባላት ዞባታት፣ መደበራት፣ ኣዛዚ ፖሊስን ከይተረፈ ኣብ ህዝቢ ዘካይዶ ዘሎ ጎስጓስ ኩሉ ተኻይዱ፣ ንቕሓት ህዝቢ ክብ ኣብ ምባል ልዑል ተራ ከም ዘለዋ ክእመን ይከኣል። ምስ ኩሉ እዚ ኸኣ ኣባላታ ሓያል ጻዕርታት ኣካይዱ ከም ዘለዉ፣ ካብቶም መጀመርታ ጀመርቲ ጀሚሮም ክሳብ ሕጂ እውን ዝቕጽሉ ዘለዉ፣ ብተወሳኺ እውን ካልኦት እዞም መንእሰያት እውን ሕጂ ልዑል ብቕዓት ኣሕዲሮም ስለ ዘለዉ፣ እታ መጽሔት ብዘለዋ ንኽትቅጽል ትምኒተይ ወሰን የብሉን። ሕራይ፣ ኦኛላይ፣ መጽሔት ህዝብን ፖሊስን ድሮ መበል 100 ሕታም በጺሓ ትርከብ። ብኡ መጠን ንራእይን ተልእኮን ፖሊስ ኣብ ምርዳእ፣ ዝምድና ህዝብን ፖሊስን ኣብ ምድልዳል፣ ሕጊ ኣብ ምርዳእን ምኽባርን ዝተጨበጡ ፍጻሜታት ገበንን ሓደጋ ብምቕራብ ህዝቢ ከም ዝመሃረሎም ኣብ ምግባር፣ ብኽብርታትን ስነ ምግባርን ዝተሃንጹ መንእሰያት ኣብ ምህናጽ፣ ገበንን ሓደጋን ንምክልኻል ንምቅላዕን ተራ ህዝቢ ኣብ ምዕባይ ተራኣ ተበርክት ዘላ እያ። ህላዌኣ ከኣ ብኡ መጠን እናዓበየ ይኸይድ ኣሎ ንበለል። መጽሔት ህዝብን ፖሊስን ካብ ትፍልም ድሮ መበል 100 ሕታም በጺሓ ኣላ። ኣንበብቲ ካብኣ እንታይ ይመሃሩ? ኣብ ምስራጽ ስነ ምግባርን ኣብ ምሕላው ክብርታት ሕብረተሰብን እትጻወቶ ተራ ብኸመይ ይረአ? ኣብ ዝብሉ ሕቶታት ሓላፊ ጨንፈር ትምህርቲ ዞባ ማእከል መምህር በላይ ሃብተጋብር፣ ሓላፊ ጨንፈር ሚኒስትሪ ሕርሻ ንኡስ ዞባ ሰገነይቲ ኣቶ እያሱ ኣሰፋውን ዋና ኣሰናዳኢ ጋዜጣ ሓዳስ ኤርትራ ኣስፍሃ ተኽለማርያምን ርእይቶኦምን ተመስጦኦምን ክገልጹ ከለዉ፣ መጽሔት ህዝብን ፖሊስን ከምቲ ኣብ መጀመርያ ክጅምር ዝነበረሉ እዋን ኣይኮነን እቲ ህቡብነት ኣብዚ እዋን እዚ። ነታ መጽሔት ዳርጋ ዘይሕዛ፣ ዘይገዝኣ፣ ዘየንብባ የብላን። እንታይ ኣበርክቶ ኣለዋ ኣብ ህዝቢ? እቲ ብዓብዩ እቲ ስነ ምግባር፣ እቲ ባህሊ ናይ ህዝቢ ኣሎ እንድዩ። ኣብ ውሽጢ እቲ ህዝቢ ግን ሓሓሊፉ ዝረአ ገበናት፣ ዘይተደለየ ተግባራት ዝፍጸም መሊኡ እዩ። ኩሉ ፈልጦ ድዩ እንተኢልካ፣ ብዝኾነ መንገዲ ክፈልጦ ኣይክእልን እዩ። በዛ መንገዲ መጽሔት ህዝብን ፖሊስን ግን ብፍላይ ኣብ መንእሰያትና ኣነ ከም ዝሪኦ ዘይሕዛ መንእሰይ የለን። ነዚ ኸ ንመን እዩ ዝምልከቶ እንተኢልና፣ ካብ ንዓበይቲ ገዲፍካ ብፍላይ ከኣ ንመንእሰያትና ካብዞም ዘየድሊ ባህርያት ዘይስነ ምግባርና ዝኾኑ ተግባራት በብዓይነቱ ዝካየድ ዘሎ ካብኡ ተማሂሮም ንሶም ክምህሩሉ ስለ ዝኽእሉ፣ ብፍላይ ኣነ ከኣ ኣብቲ ኣብያተ ትምህርቲ ንዖም ከም ኣስተምህሮ ጌርና እውን ንህበሉ ንጉስጉሰሉ ስለ ዝኾነ ብጣዕሚ እዛ መጽሔት እዚኣ ህብብቲ መጽሔት እያ። ክትቅጽል ዘለዋ፣ ክትሰፍሕ ዘለዋ፣ ልዕሊ ኩሉ ከምቲ ካልእ ሓሓሊፉ ሓንሳእ ቅድሚ መጽሔት ዝጠፍእ ኣይኮነን። ህዝብን ፖሊስን ብጣዕሚ ቀጻሊ ብተኸታታሊ ዝኸይድ ስለ ዝኾነ ክድፋኣሉ ኣለዎ ይብል። እዚ መበል 100 መጽሔት እዛ ሕጂ በጺሓ ዘላ፣ ኣነ ካብዚ ዝሓለፈ ተመክሮታት፣ ቀሊል ተመክሮ ኣይኮነን። ዝተፈላለየ ሰናይ ተግባር ትርኢ። ቀሊል ኣይኮነን። ኣብ ድሕነት ትራፊክ ኣብዚ ዝካየድ ዘሎ፣ ኣብ ክረምቲ ዝገብርዎ ዘለዉ፣ ኣብ ክረምታ ማእቶ ዝገብርዎ፣ እዚኦም ከዓ ተምሃሮ እኳ እዮም። ከምቶም ሕማቅ ገይሮም ንብሎም ዘለና፣ ብኣንጻሩ ከዓ ክንደይ ብሉጻት ከም ዘለዉ ኢና ክንርኢ ኣለና። እንታይ ኢና ክንገብር ዘለና ግን፣ ሕብረተሰብና ቅድም መሃሪ፣ ሓጋዚ፣ ዓገብ በሃሊ እዩ ነይሩ። ሕጂ ግን ኩላህና ክንዛረብ እምበር ዓገብ ክንብል ኣይንረኣየና። እዞም ቆልዑ እዚኦም ከም ዝኾኑ፣ እዞም ቆልዑ እዚኦም ቀሊል ይኾኑ ክትብል። ሕማቕ ርኢኻ ግን ነቲ ቆልዓ ጽዋዕ ኣቢልካ ዝወደይ ከምዝን ከምዝን ጽቡቕ ኣይኮነን። እዚ ንስድራኻ ሕማቕ፣ ንሃገር ሕማቕ፣ እስኻ ተረካቢ ሃገር ኢኻ ኢልና እንድሕር ኢልናዮም እኮ ለውጢ ክመጽእ እዩ። ጥራሕ ኣብ ምዝራብ ግን ኣይኮነን። ስለዚ እዛ ህዝብን ፖሊስን ኣብ ዝሓለፈት ሕጂ ሪኣ ነበርኩስ 200,000 ረኺቦም ኣብ ፖሊስ ከረክብዎ ንኣሽቱ ቆልዑ ቀሊል ኣይኮነን። ስስዐ ባህሪ ኣይረኣዩ። ከምዚ ክጠቕመኒ ኣይበሉ። ሕጂ ናይ መን ዝረኣየካ? ናይቶም ስድራ ቤት ግቡእ ኣልዮም ከም ዘለዉ እዩ ዝረኣየካ። ሕጂ እቶም ቆልዑ ጥራሕ ዘይኮኑ ኣልያ ናይቲ ገዛ ከም ዘሎ እዩ። ስለዚ ኣልያ ናይ ገዛ ተሎ ነፍሲ ወከፍ ስድራ ቤት ብኸምኡ ክንኣሊ ኣለና። ደቅና በብዓይነቱ ውላድ ኣለዉ። ነዚኣቶም ከመይ ጌርና ክንኣሊ ክንሓስብ ክንክእል ኣለና። ተኣሊናዮም ከዓ ተኣለይቲ ስለ ዝኾኑ ክንፅዕር ኣለና። ስለዚ ብዛዕባ ኣብ ህዝብን ፖሊስን ኣነ ዝሪኦ እዚ ናይዞም ተምሃሮና መንእሰያት ኣበርክቶ እሞ ዝበዝሑ ካብ መንእሰያት ተምሃሮና እዮም። ከምኡ ክትሪኦ ከለኻ ትሕበን። ኣብ ካልእ ሃገራት ግን ከምዚ እኳ የለን። ካብ ጅቡኻ እዮም ዝሰርቁኻ፣ ረኺቦም ኣይኮኑን ዘረክቡኻ። ካብ ዘለዎ ወሲዶም እዮም ታች ንገሩልካ። ሓያል ባህልን ክብርታትን ዘለዎ ህዝቢ ምዃኑ፣ ስነ ስርዓት ዘለዎ ህዝቢ ምዃኑ ጥራሕ እዩ። ብኸምዚ ክቕፅል ከዓ ናይ ኩላህና ፃዕሪ ይሓትት። ንፖሊስ ከዓ በዚ ኣጋጣሚ እቲ ዝገብርዎ ዘሎ ፃዕሪ የመስግን። ኣርኣይ የቐንየለይ። መጀመርታ እዛ መጽሔት እዚኣ መተካእታ ሓለዋ እያ። ሓለዋ ዝበሃል ነይሩና ኣብ ሜዳ። ሓለዋ እንታይ ኣበርክትኡ፣ እንታይ ይሰርሕ ነይሩ፣ እዚ ኩሉ ንጥፈታት ጎኒ ጎኒ ነቲ ቃልሲ ኣብ ምሕያል፣ ሰባት ኣብ ምቕያር፣ ዓበይቲ ጌጋታት ኣብ ምእራም ዓቢ ተራ እዩ ነይርዎ። ናቱ መቐጸልታ ከዓ እንታይ መጺኡ? ህዝብን ፖሊስን እዩ። ህዝብን ፖሊስን ከዓ እዚ ንሪኦ ዘለና እዩ። እዛ ሃገር ኣብ ዘየድሊ ከይትጥሕል፣ ኣብ ዘየድሊ ከይትሽመም፣ ብሓቂ ካብቲ ግጉይ ኣሰራርሓ ንምእራም፣ ንህዝቢ ኣብ ምንቃሕ፣ ንህዝቢ ኣብ ምውዳብ፣ ንህዝቢ ምዕጣቕ ልዑል ኣበርክቶ እዩ ዘለዋ። ኩሉ ከዓ መሃሪ፣ ኣዘናጋዒ፣ መሳጢ እዩ እቲ ትሕዝቶኣ። ስለዚ እዛ መጽሔት እዚኣ ብዙሕ ኣበርክቶ እዩ ዘለዋ። ሓደ ሓደ ግዜ ከማን ትውድኣና በዚ በስመራ ናና እናበልና ኢና። እቲ ህዝቢ ከዓ ፈትይዋ። ምኽንያቱ እቲ ብኡ ዘሎ ትምህርቲ ብሓቂ ቃሕሊልካ ኣይውዳእን እዩ። ብዙሕ ነገራት ስለ ዘለዎ፣ ምስ ዓለም ተላልየካ፣ ምስ ኩሉ ዘሎ እቲ ምሳና ዝኸይድ ነገራት ኣራርም ስለ ዝኾነት ብጣዕሚ ኢና ንፈትዋ። ስለዚ እዛ መጽሔት እዚኣ ኣውራ ኣብዚ ነካይዶ ዘለና ቃልሲ ልምዓታዊ ጎስጓስ ዓንዲ ሕቖ ናይቲ ጉዕዞና እያ። ነዚ ህዝብን ፖሊስን ብሓቂ እቲ ብኡ ዘሎ ትምህርቲ፣ እቲ ብኡ ዘሎ ሓበሬታ፣ እቲ ብኡ ዘሎ መልእኽቲ ብግቡእ ደጋጊምካ እንድሕር ርኢኻ ናብ ብሉጽ ሰብ ገይሩ ዘምጽኣካ፣ ካልኣይ ግዜ ከም ዘይትጋገ ማለት እዩ። ስለዚ ህዝብን ፖሊስን በዚ ጌርካ ከማን ገሊጽካ ኣይውዳእን። ኣነ ከዓ ከም ዝበልኩ ኣጋጣሚ 25 ዓመት ገይረ ኣለኹ። ነዛ መጽሔት እዚኣ ቡራኡ የብዕል ኣለኹ። መጀመርታ ነቶም ነዛ መጽሔት እዚኣ እናኾስኮስኩም እናመልመልኩም ህዝቢ ብግቡእ ርድኢቱ ከም ዝዓቢ ትገብሩ ዘለኹም ኣሰናዳእቲ ብልቢ የመስግነኩም። ምኽንያቱ፣ ውሕጅ ከም ዝኣለኻዮ እዩ። እዛ መጽሔት እዚኣ ተፈታዊት ክትከውን፣ መሳጢት ክትከውን፣ ደራኺት ክትከውን፣ ለይትን መዓልትን በየን ይሓይሽ ነቲ ህዝቢ ኣየናይ ኣዋጽኦ ኢልካ ከተቕርብ ብዙሕ ሓንጎል ፈሶ ስለ ዝኾነ፣ ብሓቂ እቲ ናትኩም ናእዳ ከቢድ እዩ። ንቐጻሊ እውን ብሓቂ እዛ መጽሔት እዚኣ ሕጂ ክልተ ወርሓዊ ኣላ። ምስ ግዜ ከዓ ወርሓዊ እንተኾነት እኮ ኣይጽላእን እዩ። ምኽንያቱ እዚኣ ንዓናሲ ዕለታዊ ሕብስትና እያ። ሽዱሽቲኡ ዞባታት ዝግበር ከተምጽኣልካ ከላ ኣብ ሓደ ዓቢ መኹባዕቲ ኣእቲኹም ከተቕርቦ ከለኹም እዚ ኣነ ብጣዕሚ የድንቐኩምን የመስግነኩምን። ንቐጻሊ ከዓ እዛ መጽሔት እዚኣ ትዓብየሉ ሓደ ሓደ ናይ ምዝንጋዓት መደባት ኣብ መንጎ እንዳኣተኻ ምግባር እውን ከም መሰጋገሪ ምእታው ከድሊ እቲ ካርቶናት ገለ ትገብሮ ዘለኹም ብጣዕሚ ጽቡቕ እዩ። ኣብዚ ኣቢልካ እዛ መጽሔት እዚኣ ብዓብዩ ከዓ ኣነ እንደ እቲ ምስ ሚኒስትሪ ትምህርቲ እውን ተረዳዲእኻ ኣብቲ ቤት ትምህርቲ እውን ኣብ ላይብረሪ ጥራይ ዘይኮነ ኮፍ ክብል ከም ሳብጀክት እዩ ክመሃሩ ኣለዎ ሰብ ታሪኽ እዩ። ቀንዲ ናብዚ ሽግራት ዝኣትዉ ኣብ ውዒልሞ ዘለዉ እዞም መንእሰያትና እዮም። ስለዚ ነዞም መንእሰያት እዚኣቶም እዚኣ መልማሊቶም፣ ሓብሓቢቶም፣ ኮስኳሲቶም መጽሔት እንድሕር ረኺቡ፣ ስለምንታይ ኣብ ሰሙን ሓንሳእ ነቶም ተምሃሮ ኣቢብካ ዘይንበበሎም? እዝን እዝን ኣሎ፣ እዝን ከምኡ ኢልና እኮ ኢና መጺእና እምበለ። ሓለዋ ተበርክቶ ነበረ ስራሕ ብጋንታ ብሓይሊ ኢና ንምሃሮ ነይርና። ክንደይ ሰብ ከመሃር ነይሩ? ሕጂ ኸኣ ምስ ዘለና ናይ ዓውሎማ ኩነታት፣ ናይ ጸላእትና ኩነታት ክትሪኦ ከለኻ እዚኣ ዋላ ተምሃሮ ብፍላይ ከም መደብ ጌርካ፣ ብፍላይ ካብ ታሽዓይ ክፍሊ ንላዕሊ ዘለዉ ሲ፣ እዚ ኣገዳሲ ኮይኑ ይስምዓኒ። ክምሃርዎ ኣለዎም ፕሮፐርሊ፣ ብስነ ስርዓት፣ በጋባብ እቲ ዘሎ ባዕላቶም ከዓ ከም ዘንብብሎም ነቶም መዛንኦም ክግበር ኣጋጣሚ ከዘኻኽር ደሊ። መጽሔት ፖሊስ ኤርትራ ናይ ፖሊስ ደኣ ትበሃል እምበር፣ እቲ ከም መለለያ መሪጻቶ ዘላ ሎጎ እውን ከም ዘረጋግጾ ናይ ህዝቢ እያ። ኣብ ላዕለዋይ ቅድሚት ገበር ናይታ መጽሔት ንህዝብን ፖሊስን እዩ ዝብል እኳ ደኣ፣ ንህዝቢ እዩ ዘቐድም እቲ ሎጎኣ። እዚ ኸኣ ስቕ ኢልካ ዝተቐመጠ ኣይመስለንን ንዓይ። ፖሊስ ማለት ሕጊ፣ ፖሊስ ማለት ስነ ስርዓት፣ ፖሊስ ማለት ድሕነት ስለ ዝኾነ እሞ፣ ኩሎም እዚኣቶም ድማ ስለ ህዝቢ ብምዃኖም እዩ። ከምኡ ካብ ኮነ፣ እቲ ዝበዝሕ፣ ምናልባት እውን ኩሉ ክበሃል ዝከኣል ትሕዝቶ መልእኽታ ምስ ህዝቢ ዝተተሓሓዘ ክኸውን ትጽቢት ይግበረሉ። ዝበዝሕ ሰብ ነቲ ኣብ ትሕቲ ካብ ሰነዳት መርመራ ዝብል ኣርእስቲ ዝወጽእ ትሕዝቶ እዩ ክሪኦን ከንብቦን ዝህወኽ ዝኾነ ሰብ። መጀመርያ ነዚ ካብ ሰነዳት መርመራ ማለት እዩ። ድሕሪኡ ድማ ድሕነት፣ ሕግን ሕብረተሰብን ብቕደም ተኸተል፣ ነዚአን ብኸምዚ ምሰራዕክዎ። እቲ ህዝቢ ዝደልዮ ወይ ምኽንያት ኣለዎ ነዚኣተን ክመርጽ ከሎ ህዝቢ። ኣብቲ ቀዳማይ እምበኣር ካብ ዘለዎ ንላዕሊ ክኸውን እኳ እንተደለኹ፣ ንቕሓት ሕብረተሰብናን ውሁብ ኩነታትናን ኣብ ግምት ዘእተወ፣ ምስ ዓቕሊ ዝተፈታተነ፣ ብዙሕ ድኻምን ሃልክን ዝሓተተ፣ ሓገዝ ህዝቢ ዝተሓወሶ መጽናዕታዊ፣ እዚ ኢንቨስቲጌቲቭ ንብሎ ሓበሬታ ይዳሎ ኣሎ በሃላይ ኣነ። ብዙሓት ሞያውያን ክሳተፉ ዘድሊ ወጻእን ዕጥቅን ክግበረሉ ምደለኹ ኣነ። እታ መጽሔት ህርኩታት ኣካየድትን ኣባላትን ኣለውዋ። እንቋዕ ናብ መበል 100 ሕታም ኣብቅዓ። ብኹለንተና ካብዚ ንላዕሊ ኣማእዛኒት ኮይና ክሪኣ በዓል ሙሉእ ተስፋ እየ። ዝኸበርኩም ሰማዕትና፣ ብምኽንያት 100 ሕታም መጽሔት ህዝብን ፖሊስን ዘዳለናዮ መደብ ኣብዚ ንዛዝም። ዝመጽእ ሰሙን ብኻልእ ትሕዝቶ ክሳብ ንራኸብ፣ ሰናይ ቅነ። ክቡራትን ክቡራን ሰማዕቲ ድምጺ ፖሊስ ኤርትራ።